ሰላም ቤተሰብ ከመይ ኣለኹም? መጀመርያ እንኳዕ ናብ ዩቲዩብ ቻናለይ ብደሓን መጻኹም። ክፈቱ ማለት እዩ ሓድሽ ኮይንኩም ላይክ እና ሰብስክራይብ ምግባር ኣይትርስዑ። ናይ ሎማዓንቲ ተናንቕ ማለት እዩ ብዝሓለፈ ኢንላይን ቀረበና ሎማዓንቲ ከዓ ኤክስተርናል እዚ ሪኔም ክነማቕ ሃለዎት እሺ ሪኔም ኢንተርናል CSS ከዛ ማትካው ኢንተር እሺ هذه زينا كانت في الماضي ماشي دي استلقت كنا تفضلنا ماضي يقول دي سنقول ماضي فزي أفيد سكشن خدنا بين أفيد سكشن وشتا ماضي انتظرنا استلقت ماضي استلقت ختمو انتظر ماضي ماضي زامنت H1 ماضي دينغون إذا ماضي background color ماشي background color مثلا شنو ماشي color مثلا أريد ماشي border ماشي كلتا بيكسل ماشي solid اوكي እዚህ ስታይሉ ማለት እዚህ ከዓ ዊድዙ ቦርደር ዊድዝ ማለት እዩ እሺ ቦርደር ከለር ከዓ ብሉ ነው ብሉ እሺ አጽና ከዓ ማለት ቦርደር ሬዲየስ እሺ 5 ፒክሰል ኮሙ እሺ ሴቭ እሺ ራይት ክሊክ ከረ open in live server هم register كنا ማለት እሺ نقول خلاص كعب باراجراف ستايل المقال مالتي باراجراف ستايل المقال في كالوي بريس يخصص باك جراوند كلر مثلا بلاك تري بلاك ايش نيت تكست كلر كان تكست كلر وايت اوكي ቦርደር ከዓ ማለት እዩ እሺ ለምሳሌ እዚህ ግን ክልተ ፒክሴል ኮሙ ፒክሴል ይዘ ማለት እዩ ሶሊድ ስፔስ ከዝውን ግሪን እሺ ቦርደር ሬዲየስ 5 ፒክሴል እሺ ሴቭ ማለት እንትን እዚህ ግን ከለሩ ግሬት ይፈል ማለት ለምሳሌ እዚህ ከጥፌ ግሬ እሺ ተብስከለ ማለት እነዚህ ከዓ ፎንት ሳይዝ እንተሕኩስ ተኸልለ ማለት እዩ ፓራግራፍ ፎንት ሳይዝ እንተሕኩስ ተኸልለ እንተር ኢለ ማለት እዩ ፎንት ሳይዝ ለምሳሌ 25 ፒክሴል እንተኸልለ ማለት እዩ يعبد ما تكون زهوش عشان تمسك كل كنا هو باي ديفولت 16 بيزو قمت ما تشلزي أو تنقل إنه ماتي 18 ديفولت إيش يوم هذي 20 مثلا ماشي إذا قعدت تسأل عن سنتر متحقق لي ماتي تكست أونلاين
سنتر كون لي ما ስለዚህ سنتر يعني نورمال ويقع الليفت ماشي ስለዚህ ኤክስተርናል ሲኤስኤስ ማለቴ ኢንተርናል ሲኤስኤስ ከዓ ከም ዝሰርሕ ማለት እዩ እሺ ኤክስተርናል ከዓ እሺ በቃ ናይ ሎማዓንቲ ነዚኣ ኮይና ኣጻልካ ኤክስተርናል ክሰርሕና ማለት ስለዚ ኢንተርናል ሲኤስኤስ ከም ዝመስል ማለት እዩ ላይክ እና ሰብስክራይብ ምግባር ኣይትረስዑ ማለት እዩ ሕቶት ኣለኩም ኣብ ኮሜንት ሴክሽን ምቕማጥ ትኽእሉ ኢኹም ማለት እዩ ዝደለኹም ዓይነት ሕቶ ማለት እዩ ከምኡ ናይ ሎማዓንቲ ሕቶ በቃ በዚኣ ክህሉ ኣጻል ብኻሊእ ቱቶር እስካብ ንራኸብ ደሓን ፅንሑ ቻው